እዚ ምስሊ ትሪኦ ኣለኹም ወዲ ደቂ ዓበይቲ ሰለስተ ህፃውንቲ ዓጊቱ 150,000፣ 190,000፣ 130,000 ቅርሺ ተቐቢሉ እዩ። እዚ ወይ ብሓደ ኮይና ንሪኦ ክኸድ እዩ። ካብ ሙለ እዚ ሓውና እዚ 2 ዓመት 9 ወርሒ ተፈሪድዎ እኒኦ። ሎሚ ዕለት 5 ሰሪቑ፣ ሎሚ ዕለት ፍርዲ ተፈሪድዎ እኒኦ። ኣዩ ገይሩ ሓደ ኮይና ንሪኦ ክኾን እዩ። እዞም ኣብ ምስሊ ኣለዉ ኣቦለ ብጣዕሚ ብዙሕ ግፍዒ በፂሕዎም ይበሃል ኣሎ። ኣዩ ግፍዒ በፂሕዎም እኒኦ ዘሎ ሓደ ኮይና ንሪኦ ክኾን እዩ። ኣብ ዓረብ ነበሩ ኣሕዋትና ደ እዞም ተኣሲሮም ነበሩ ተመሊሶም እኒአው። እዚ ሓውና ዝለ ሰሪቑ ተታሒዙ እኒኦ። እዚ ብሓደ ኮይና ንሪኦ። ቆሎ ኳሲ ደቂ ዓበይቲ ከምዚ ኣይሕፈሲ። ቆሎ ለለዎ ጎማ እንተሃይብካስ ከምኡ ብልካ ኣይትሓፍስ። ትሪእዎ ብለኹም እዞም ሰባት እዚኦም ተኣኪቦም እኒአው፣ እንታይ እዮም ገይሮም? ተታሒዞም እኒአው። ብጣዕሚ ብልገርም ኩነታት እዮም ተታሒዞም እኒአው። ብመትሓዚኦም ምኽንያት ብሓደ ኮይና ንሪኦ ክኾን ደቂ ዓበይቲ ከም ጥርሻ ምዛ ይፅንሑ። ሰላም፣ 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 ጥዕና ኣለህ መናኹም ብጣዕሚ ፈተኩም ንኽረኩም ቤተሰብ ናተሎ ጄ ዳህና ዲኹም? ኣነ እግዚኣብሔር ይመስገን ዳህና እየ። ንስኻትኩም ዳህና ምዃንኩም ተስፋ ይገብር። ንቸነል እንድሕር ሓድሽ ኮንኩም ኣነ ናተሎ ጄ ይባል። ሰብስክራይብ ገይርኩም፣ እዚ ቪድዮ ድማ ላይክ ገይርኩም ጀምሩ ኢኹም። ካብ መጨረሻ ሳይ ይጽንሑ። እሺ ደቂ ዓበይቲ ፕሮግራምናስ ብድራማ ንጀምሮ። Here I come. Here I come. የፍቅረክ እየ። ብጣዕሚ። ኣነ ግን ፈሪሓ። እ? እንታይ ኮንኪ ትፈርሒ? ካልሀን ካልኦት ስሜታዊ ላለመሆን እሞክራለሁ። ወዳት ከይትኾን። ዋ፣ ብእውነት ናይ ሓቂ እየ። ካልኣይ ልበይ አንደደብ ቅማጫ። ስበር ፈሪሓ። ግዜ እኮ ኩሉ እዩ ዝፈትሕ። እስካሁ ቼክ ያስፈልጋል። ቼክ ፈለገ ደግሞ ስትል በደረቅ ኦዲክ፣ በደረቅ ኦዲክ ቼክ ጋር ሄደህ ምን ትሰራለህ አንተ? አሁን ፈስ በፈስ ሆነህ ነው የምትነሳው። ከዛ በሽተኛ ነው የምትሆነው። ወገብ በቃ መቐለዲ ቆልዑ ተኾይንና ቀሪብና ኣሕዋት። ኣነ ዝገርመኒ ነገር እንታይ ደቂ ዓበይቲ፣ ሓንቲ ጓል ምሳኻ ፍቕሪ ትጅምር እሞ ዕድማ ጠይቅካ ይኮን ነይሪ፣ ትሕቲ ዕድመ በቃ 18፣ 19፣ 20፣ ካብ ተረት ለካ ልበይ ከይትሰብረኒ ትብለካ። ኣነ እኮ ምስባር ዝፈልጦ እውን ኩዕሾ እዩ። እንታይ ልበይ ትሰብረኒ ገለ? ክልተ መምሃራን ዝወለድዎ። ንዓና ብረክስ። ሓንቲ ሕቶ ክሓተካ። ሕተት እስኪ። መምህር ምስ መምህር ተተመርዕዮም እንታይ ይወልዱ? ባይ፣ ሞኒተር። እስቲ ደቂ ዓበይቲ ዩቲዩበራትና ቲክቶከራት ተተመሪዖም ኸ እንታይ ይወልዱ? ኣብ ኮመንት ንገሩና። ሶፍ መጸባበቂ ወሲኸለው። ሂላሪ። ከመይ ኣለኻ? ሰላም ድዩ? መስመር ሕማቕ ቀኒ፣ ተራኸብናን ቀኒና ሓቢቢ። እወ፣ ብጣዕሚ መስመር ኣዊኒ ክገርመክስ ምስ ጨነቐኒ፣ እታ ሓፂን ናይ ቴሌ ትፈልጥያ እንዲኺ? ንኣ ክድዩ እንታይ ተሪፉኒ? ኦ፣ ሃኒተይ። ከመይ ከ ቅርሺ ከመይ ይኾነልካ ኣሎ? ዝሰደድኩልካ እቲ ገዛ ከመይ ይሳኻዕ ደሎ? ዋ፣ ኣኺሉ፣ ኣኺሉ ብጣዕሚ ኣይ መዓት ቅርሺ እንዲኺ ልኢኽክለይ። ክገርመኪ፣ ሰራሕተኛታት ገለ ካብ ነውፅእ ኢለ G+2 ገዛ ገዚኤልኪ። ካብኡ ቪላ ገዛ እውን ኣሎ። እቲ ገዛ እዚ ትርኢ ኣለኺ ክወዶ? ልዕሊ እቲ ትግምቶ እየ ዝኣምነካ። ነብሰይ ክንዳኻ ኣይኣምናን እየ ሓቢቢ። ኖ፣ ኖ፣ ኖ። ኣሚነካ እየ። ፕላን ኣየድልየንን እዩ ሓቢቢ። ሓቢብቲ፣ እ? ከምቲ ዓረብ ክመፀኪ እየ። ተፀበይኒ ጥራይ። እ? ብጣዕሚ እየ ዝፈትወኪ ብእውነት። መን እዩ ሓቢቢ? ዋ፣ ኣታ ንዓስኪ፣ ንዓስ መዓስኪ፣ በዓል ገዛ እያ ኣነ ተኻረይቲ ረበሽቲ ኣለዉ ክትብል ዶ ሰሚዐ ኣነ? ከመይ ካ ደንታ? ስምዒ መን እዩ? ኣታ ስቕ እንደ፣ ስምዒ ክነግረኪ መን ኢኺ ከይትጠፍኢ ክነግረኪ። ስማዕ፣ ኣዛረበኒ፣ ንዒ እዛ ሓፍቲ፣ ኣበይ ኢኺ ዘለኺ? ከመይ፣ ንዕማ፣ ክንደይ ጓላት ተታሊሉ እዩ ከምዚኣ። ስምዒ ክነግረኪ፣ ከይትሰድኒ ሕዚ። እዚ ዋና ቆርማድ፣ ሽጋራም፣ ሰካራም ተኸራይ፣ ናይ 6 ወርሒ ገዛ ክራይ ዘይከፈለኒ። ክሓንቆዮ፣ ክሓንቆዮ። ኣበይ ኣለኺ? ናብ ማን ኢለ ከፈለ? ሰዚ ትኽክል ኢለ ከፈለ። እዞም ምሳይ ውቅዒቶም በቃ ብጣዕሚ እናዶም ነዚ ወዲ እዚ። ጥዕና ሃበልና። ጥዕና ሃበልና። ክርስዑ ለየብሎም ሰባት ኣብ ዓለም ማለት እዩ። እወ። ወረቀት ወይ ጋዜጣ ክፀሓፈሎም ለለዎም ሰባት። እወ። ሜንሽን ገሮም። እሺ። ለኣኹም እዩ፣ ከምኡ ድሕሪ ሕሊፍኩም ለለ ፅንዓት ይሃብኩም። ፅንዓት ይሃብኩም። ቀደም ሽሮ፣ ፍትፍት እንጀራ፣ ኣብ ገዛኻ ዕትፍቲ ይብለካ እሞ፣ ባእ፣ ማእዜና ንጋላገል ካብዛ ሽሮ እዚኣ ገለ ኢልኩምስ፣ ኣጋጣሚ እያ ተጠቒማ ፓስታ ወይ ሞኮረኒ ወይ ስጋ ተሰሪሓስ፣ ክበልዕ እየ ኢልካ ከድኻ፣ ግን ለለ ኣብ ገዛኻ ለይፍለ ሓደ ቆልዓ እኒኦ በቃ። ጎረቤት ድዩ? እንተስ ዝኾነ፣ ካብ ዝኾነ ድዩ መፂኡ እንድዒ ዝረዝሮ? መበቆሉ ይፍለጥ እዩ። ምሳኻ መፂኡ ከምዚኣ ኢሉ ጠጠው ኢሉ እሞ፣ ኣታ ብላዕ እዮ፣ ምሳኻ ይብላዕ። እወ። ምሳኻ ይብላዕ ትበሃል። ርጉማት እኒኦ፣ ርጉማት ውላድ። ትበኪ ነበርኻ። ኣማን ድዩ? ንስኻ ተኾንካ ለለ ፅንዓት ይሃብካ። ፅንዓት ይሃብካ። ኣቱም ቤተ ክርስቲያን ኢና ንኸድ ኣለና ኢልኩም ብንእሽተይኩም ለለ ቅርሺ ኣእትዩ ተባሂልኩም መባእ ትበሃቡ እሞ መስቲካና ብሽኩቲ ትገዝእዎ ነበርኩም ሰባት። ኣየውፂኹም። ሰላምኩም ይብዛሕ። ኣየውፂኹም። ኣቱም ኮርኪ፣ ኮርኪ፣ ዝናቢራ ኮርኪ ትበልዑ እሞ ፌስታል፣ ጸሊም ፌስታል ምልእ ብለኹም እዛ እግሮም ትሕዙ። ኣለቁሕና ባ ኣለኩም ተለና። ኣይ፣ ድሊ እየ። እንታይ ደሊ ኢልኩምና ሒዝኩሞ ተኣትዩ ነርኩም ገዛኹም። እወ። ሸይጥኹሞ ዶ? ወይስ ኣቐሚጥኹሞ ኢኹም እንዲኹም ምሽካወ? ተለዊጥኩም ዶ? ሸይጥኹሞ ኢኹም ኢለ ተስፋ ይገብር። ይመቸው። ይመቸኻ ወዲ ዓበይቲ። እሱ ሓሪፍ ሓሳብ ይልዕል ባይ ዝቆልዓ። ላዕሊ ግበነ ተልዒሉና ኣበይ ደረጃ ኢኹም ትምህም ተወርሳት ማለት፣ እ? ኣበይ እኒኹም? ወይኒ። ወረፋ ድዩ ማዕረይ? ወረፋ ታክሲ። እዋ፣ እዛን ቤት ኢና። ምረገነት እዩ ግን። እዋ። እዋ፣ እተዋ፣ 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 እተዋ። ወረፋ ክላእኺሉ። እተዋ፣ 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 እዋ። ኣብዚ ከባቢ ግዲ ሰፈር ኸይ? እዋ፣ ኣብዚ ኣብ ከይ ቀረባ እዩ። ኣበይ ዲኸ? ዋ፣ በዚኣ ዕፃፍ፣ በዚኣ ግልባጥ ማለት እዩ። ብሓቂ? ዋ፣ ዘይምፍላጥ። ኦ፣ ጋሊ ኣይ ቀረባ እዩ፣ ኣነ ኣብዚ። ዋ፣ እቲ ኮይኑ መርኤት ዘይፈልጥ ጓለይ። እዋ፣ እሱ ዘይፈልጥ። ተምሃሪ ዲኺ? እዋ፣ ግቢ እየ ዝመሃር። ሕጂ ግን ዕረፍቲ ኢና ኣለና። ኦኬ፣ ንዑ እየ እሞ ዘይፈለጥኩ ሓቂ ኸ ኢኺ። ኣይወ፣ ተምሃሪት እየ። ከመይ? ዋ፣ ገሪምኒ እኮ እዩ ዘጋጣሚ። ባሕር ዘይነስ ባሕር ለለ ገዛና። እዋ፣ ዘይምፍላጥ እኮ እዩ እምበር ሓደ ሰፈር ኢና ሓቂ ኸ። A few moments later. ኣነ ከምዚ ክገብረኒ ኢለ ኣይሓሰብኩ ነይረ። እሱ ግን ረዮ ምስ ዓርከይ። እሱ እኮ እዩ ኣነ ገሪሙኒ እኒኦስ ምስ ቤስት ፍሬንድ ምዃኑ እኮ እዩ። ብጣዕሚ እዩ ከቢድ። ናይ ማማ ነገር፣ ናይ ቤተሰብ ነገር መቸም ነጊረኪ እየ። እሞ ናይ ቤስት፣ እዋ፣ ብጣዕሚ እኮ እዩ ዝገርም። ብጣዕሚ ከ ሓደ ማርያም። ብጣዕሚ ብዙሕ ነገር በቃ ኣነስ ኣብ ስራሕ ዘጋጠመኒ ነጊረኪ፣ ኩሉ ነገር ነጊረኪ። ህይወተይ ግን በቃ ማለት ከምዚ ኢለ ጠጠው ኢለ ካብ ተለኹስ ዝኾነ ጸገም የለኒ ብድሕሪት ኣይመስልን። ኣረ ትመስልን ጭራሽ እሱ ነው። ብጣዕሚ ግን ሕዚ እስኺ ትመስሊ ዓርኪ ግን ሜሪ፣ ዋ፣ ኩሉ ነገር ናፍለጥኩ ቤስት ፍሬንደይ። ብሓደ መዓልቲ ካልኣይትኽን ሚስጥርክን ነዋጊዕክን ሚስጥሪ ትኾንክን መማኽርቲ ክትንፋስ ዕረቕ ትኾንክን ይመችኽን። በቃ ናይክን ፍቕርስ ብጣዕሚ ኣቕኒእና። ናብ ውሽጠይ ሰርሲሩ ኣትዩ። ሰርሲሩ ናብ ውሽጠይ ኣትዩ። ዘማይን ሓማተይን። ኣነ ምንም የብለይን ድኻ እየ። እስኺ በቃ ቤተሰብኪ ዘምፅኡልኪ ተመርዓዊ። ፍቕረይ፣ ኣነ ተመሪፀካና ቤተሰበይ እንታይ ይምልከቶም? በዚ እኮ ዝፍትይ። ይምልከቶም ፍቕረይ። ፍቕረይ፣ ሎማዓንቲ ግዴታ ምስ ቤተሰብ ከፋልጠካ ኣለኒ። ሰብኣይ ጓልካ ኮይኑ ሸውዓተ ዓሌትካ ክዳን ብክዳን ዘይገብር እንታይ ክኸውን? እ? ወደዚ ወደይ? እንታይ እዚ ጥራሕ ሰብኣይ ጓልካ ኮይኑ ናይ እግሪ ማኪና ዘይብሉ፣ ዱባይ ኣብፂሑ ዘይመልሰካ፣ ዘየዝናነየካ፣ ናይ ሻሂ የምፅእ ኣቢሉ ኣጭብጥ ዘይብለካ ሰብኣይ ሓፍተይ። እንታይ ሰብኣይ ሓፍተይ ኩሉ ደኣ ኣነ? ትኽክል። ሰብኣይ ጓልካ ኮይኑ ወርቂ ሕንፅፅ ኣቢሉ ሓማቱ ዘየንብር ሰብኣይ ኮይኑ እንታይ ሰብኣይ ጓል ክኸውን? እዛ ጓለይ፣ ሰብኣይ ጓልካ ኮይኑ ቅረብ፣ ቅረብ። በጊዕ እግሪ። ከዚ ኣብሊዕናስ? እግሪ ወልዑ፣ እንታይ እዩ፣ እንታይ እዩ ዝኹላይ? ማማ፣ ለኣኽን ሰብኣይክን ሃም ገይሩ ድዩ ተመርዒክን ኮይኑ? ለንኽን ሃም ገይሩለን፣ ለሓኹን ሃም ገይሩለ፣ ይገብረሉ እዩ። እንታይ ኸን ማለይ ለይተገበረልኽን ነገር ትናገራ ማማ? ዋይ። ሕደጉ፣ ሕደጉ። ትኽክል እዩ። ሂላሪ። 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 ኣጋጣሚ ንፋለጥ ጸኒሕና። Treat me like a king used to. My dream. ኣብዚኣ ወራጅ ባጃጅ። ባዕለይ ክኸፍለ እየ። Thank you, baby. Thank you. እወ፣ ባዕለይ ክኸፍለ እየ። እሺ። እንደውል። ቻው፣ እሺ። ቻው። ባይ ሓቢቢ። ቻው። ኺደና፣ ኺድና። ወራጅ እዚኣ። ቻው። ናታ ኮንትራት ለካ ናትካ ናይ መስመር። ደቂ ዓበይቲ ኣጋጣሚ ሓስኩን። እንታይ ሓስኩን? እንታይ ሓስኩን? ማለት ይርደኩም ይኸውን እንዲ መንእሰይ ኮንካ፣ ወጣት ኮንካ ክንደይ ተሕልፍ እኒኣ። ካልእ ይትረፍ እሲ ናትካስ ደሓን ዝቕማል። እወ። ዋላ ናትካ ዘይምተቐበልና ተኾንካ ስቕ ኢልካ ሰድካ። ስለ እኮ ዘይሓስኩ ደቂ ዓበይቲ። ንባዕልኻ እውን ከየምጻእኻ ዳ ክትከፍል ኢልካ ዳ ኣቲኻ ናብ ባጃጅ። ማለት መተኣታተው እንደ የለ። ኣታ ሰብ ተዛረብ እናፈለጥካ። እትተኣታተው። ውረዱ፣ ውሸት ክትጋብዝ። ፋራታት ኢና። ውጻእ እሞ። ቅተልዎ። ቅተልዎ። እንታይ ኢኻ ትበሃል ንስኻ ወደይ? ተሽቃብጥ ለኽባጥ ክትፍቶ ድዩ? እ? ናብራ ካልእ ገበርካስ ናይ ሰብ ኮንትራት ትኸፍል። ብኮንትራት ገይርኩም ግረፍዎ። ግን ናተይ ግንባርሲ ዓብዪ ይኾነይ። እስቲ፣ ስተሪና። ቢስሚላ አብ ወለኢብን ወሩሃል ቅዱስ አላህ ዋህድ። መይገማይ። ዝሓፍተይ ስታድየም ንስራሕ ገንበር ሒዝኽስ ገንበር እየ ንእሽተይ ይኾነ ትብሊ? ኣይድብረኪ ድዩ? ተናየ ኸ ዓብዩ ድዩ? ንእሽተይ እንዳ ናይ ገንበር። ናይኹም ገንበር ኻስተ ኮመንት። ኣብ ግብፂ ዓዲ ለጋጠመ ሓቀኛ ታሪክ እዩ። ብዙሕ ሰባት ቦኺዮምሉ፣ ብዙሕ ሰባት ዝተምሃርሉ፣ መፍቀሪት ሞነክስ ተባሂሉ ርእሲ ዝተዋሃቦ ሓደ ታሪክ ክነግረኩም እየ። ሃም ተለመደ ኮፒ ሊንክ ምግባርኩም፣ ሼር ምግባርኩም፣ ላይክ ምግባርኩም፣ ኣብ ኮሜንታትኩም ደስ ዝበለኩም ምጽሓፍኩም ኣይትረስዑ። ኣብ ግብፂ ሓንቲ ሞነክስ ትነብረሉ ዓብዪ ገዳም ነይሩ። እዚ ገዳም ንሱ እንታይ ይሰርሕ ነይሩ? ኣብቲ ዓዲ ተኽሊ የራብሕ፣ ችግኛት የራብሕ እሞ እቲ ከተማ ለሎ ሰብ እናመፀ ብመኪና እናሓዘ ያው ይኸድ ማለት እዩ። ስለዚ እዚ ችግኝ ለለዎ ቦታ ትሕሊ ነበረት ሓንቲ ሞነክስ እያ። ብጣዕሚ ቆንጆ ዝኾነ ሰበይቲ ሞነክሴ ቁልፊ ሒዛ ኣብዚ በሪ ከፍ ኢላ ልመፀ ሰብ ናኣተየ ልልወፅ ለሎ ቅርሺ እናተቐበለት ተእቲ ነይራ ማለት እዩ። እዚ ናይ ኩሉ ሻዕ ተግባራ እዩ። ኣብዛ በሪ ኮይና ካሊእ መውፅኢ መእተይ የላይ፣ እዛ በሪ መእተይት መውፅኢታ እሳ እያ፣ እዛ ሞነክሴ እያ ትሕልያ ማለት እዩ። ሓደ መዓልቲ ብተደጋጋሚ ልመፅእ፣ ሽፈር መፂኡ ተኽሊ ሒዙ ልወስድ ከተማ ሒዙ ልመልስ ሓደ ብተደጋጋሚ ልመፅእ ሓደ ወጣት ነይሩ። እዚ ወጣት ቁመኑ ደስ በሃሊ መልክዑ ለ ቆንጆ ልበሃል ሰብ እዩ ማለት እዩ። ስለዚ ላብዚ ገዳም መፂኡ ላብዚ ሰበይቲ ከፊቶና ልትኣቱ ተሎ ኩሉ ሻዕ ብጣዕሚ ይሪኦ፣ መልክዑ ይሪኦ፣ የድንቆ፣ ብጣዕሚ ቆንጆ እዩ ይብላ። ሰውነቱ፣ ተኽለ ሰውነቱ ብጣዕሚ ቆንጆ እዩ ናለት። ስኢላ ሃም ምርኣይ መጀመርያ እናርአየቶ ትኸድ። እዚ ነገር እዚ ዝወዲ እውን ሃምዚ ኢላ ኣክት ሃም ትገብርላ፣ ሃምዚ ኢላ ሃም ዝፈትየቶ ትርኢ ተሎ እናቀረበ ከዋግዓ ከነጋግራ ይምኩር። ብመዓልቲ ትመጽእ ተሎ፣ እሳለ ናቐረበቶ ክተዋግዖ እየ ትምኩር፣ እሱለ ናቐረበ ከዋግዓ ይምኩር። እሱ በቃ ኩሉ ሻዕ እዛ ሰበይቲ እሳ ቆንጆ ስለ ዝነበረት፣ ሞነክሴ ስለ ዝነበረት፣ እዛ ሞነክሴ እዚኣ ከሰሓሕታ እኒአኒ። እዛ ሞነክሴ እዚኣ ካብዚ ህይወታ እዚ፣ ካብዚ ገዳማዊ ህይወታ ከውፃ እኒአኒ ኢሉ እናተቐራረበ፣ እናተቐራረበ ብጣዕሚ ብዙሕ ይቀራረብና፣ ብዙሕ የዋግዑ። ኣብ መጨረሻ ፍቕሪ ህይወት ይጅምሩ ማለት እዩ። ምስ መን? ምስዛ ሞነክሴ። ኣፍታ ኩሉ ሻዕ እናኸፈተት ንዓፀየት፣ እሱ መዓልቲ መዓልቲ ስለ ዝመፅእ ኣብ ፍቕሪ ህይወት ይኣትዩ። እሱ እንታይ ይብላ? እዚ ገዳም እዚ ህይወት ግደፍዮ እሞ ኣነ ሃፍታም እየ፣ ኣብ ከተማ ከይድኺ ምሳይ ትነብሪ፣ ተመርዒኺ ትነብሪ ኢኺ እሞ እዚ ገዳም ህይወት እዚ ሓዲግክዮ ምሳይ ውፅኢ ይብላ። ድሕሪ ዝተወሰነ ምሕሳብ ምንም ክገብር ኣይከኣልኹ፣ ብጣዕሚ ለፎትየካ እየ፣ ኣፍቂረካ እየ፣ ምሳኻ ክኸድ እየ ኢላ ተስማዕሚዓ ክትወፅእ ትብል ተላ፣ እዚ ሒዛቶ ዝነበረት ቁልፊ ላብዚ በሪ ናይ ቅድስት ድንግል ማርያም ስእለ ድህኖ ዝነበሮ ከይዳ እንታይ ትብል? ናብ ድንግል ማርያም ጸሎት ተቕርብ። እነይ ድንግል ማርያም፣ ኣነ ምንም ክገብር ኣይክእል፣ እዚ ካብ ዓቕመይ ንላዕሊ እዩ። እዚ ቆልዓ እዚ ብጣዕሚ ፈትየዮ እየ፣ ብጣዕሚ ኣፍቂረዮ እየ። ካብዚ ቆልዓ እዚ ወጻኢ ክነብር ኣይክእል እየ። እዚ ናይ ገዳማዊ ህይወት ብጣዕሚ ከቢዱኒ ስለ ዝኾነ፣ ይኸው እዛ ቁልፊ እዚኣ ከይደ ልኦም ከየርክቦም ሓጢኣተኛ ኢሎም ሽመይ ከጥፍኡለ እዮም። ስለዚ ክገብረሉ ዝኸኣለ ነገር ተሃልየ፣ እዛ ቁልፊ እዚኣ ለኣኺ ከርክበኪ እየ፣ ሓደራ ለኣኺ እንኪ ኢላ ናብና ድንግል ማርያም ስእለ ድህኖ ዘለዋ እዛ ቁልፊ ኣቐሚጣታ ሓዲጋቶ ዝገዳም ወፂኣ ምስ ሰብኣይ ትኸድ ማለት እዩ። ምስ ሰብኣይ ደለዮም ህይወት ምስ ነበሩ፣ እሱ ለሃም ነገርኩም ለኣል ደለየ ምስኣ ዝሙት ክፍጽም ስለ ዝደለየ፣ ዝደለዮ ነገር ምስ ተጠቕመላ፣ ችድ መቕንጫሪ ከይዱ ሓዲግዋ ከይዱ ማለት እዩ። ኣባሪርዋ ካብ ገዝኡ። ኣብዚ ከተማ ሃም ዕብዲት ማለት እዩ። ምዛር ጀሚራ፣ ጸጉራ ወንጭራ፣ ሜክኣፕ እናተቐባብአት። ናብዚ ገዳም ከይትምለስ፣ እዞም ናይ ገዳም ዘለዉ ኣቦታት ኣይሰምዑኒ፣ እግዚኣብሔር ኣምላክ ላይ ይቕበለኒ ኢላ ስለ ዝሓሰብተስ፣ በቃ ኣብዚ ከተማ ዕንኒ ማል ጀሚራ፣ ሃም ዕብዲት ማለት እዩ። ሓደ መዓልቲ ላብዚ ገዳም እናተመላለሰ ኩሉ ሻዕ ተኽሊ ዝወስድ ነበረ፣ ትፈልጦ ነበረ ሰብኣይ፣ ብርሑቕ ትርኢ እሞ ናብ ጎየ ትኸይዳ፣ ሃምለይ ትፈልጦ፣ ኣነስ ላብ ዝኾነ ገዳም ኩሉ ሻዕ ትመላለስ ይርእየካ እየ፣ ኣብዚ ኮይነ እሞ፣ ኣብዚ ገዳም እዛ ተኽሊ እናኸፈተት ተእትየኩም ተውፀኩም ቅርሺ ትኽፈል ነበረ ሰበይቲ ሲ፣ ሃመይ ኒኣ፣ ኒኣ ዶ ሻዕ ኸዚ ኢላ ትጥይቖ። እወ፣ እስካብ ኸዚ ኒኣ እያ ገለ ኢሉ ምስ ነገራ ብጣዕሚ ትደሊ። ቧ፣ ሃመይ ኢላ እስካብ ኸዚ ኒኣ ኢላ ብውሽጣ ትሓስብና፣ ርግጸኛ ዲኻ ትፈልጣ ዲኻ፣ ኣብዚ ገዳም ንሱ ትፈልጣ ዲኻ፣ እዛ ሰበይቲ ትፈልጣ ዲኻ ኢላ ትጥይቖ። እወ፣ ከነከዳድና፣ ሃምዚ ሃምዚ ትኽደን፣ ሃምዚ ሃምዚ መስቀላ፣ ቁልፊ ሃምዚ ገይራ ትሕዝ፣ ሃምዚ ኢላ ትኸፍተላ፣ ሃምዚ ኢላ ተዋግዐና ኢሉ ኩሉ እቲ ናይ ባዕላ ገጸ ባህሪ ድጋሚ ነጊርዋ ማለት እዩ። ብጣዕሚ ትድንግጽ፣ ዝሰኣለ እስካብ ኸዚ ኣብኡ ኒኣ ድያ ኢላ ምስ ጠየቐቶ ስለ ይደናገጽ፣ ግን ካብኡ ዝበለጸ እሳ ተደናጊጻ። እሳ ኣብዚ እናሃለየትስ ለኣሙ ሲላ ኣብኡ ዝሰርሕ ሰብ ኒኦ ኢላ፣ እቱ ናብ መጀመርያ ናብ ምንኩስና ክዳና ተኸዲና ገዳም ክትኣቱ ዘይኮነት፣ መን እያ እዛ ሰበይቲ እዚኣ ኢላ ኣይመሲላ ኣብኡ ትሰርሕላ ኢላ ክትርኢ ክዳና ተኸዲና ላብዚ ገዳም ትኸድ እሞ ብርሑቕ ትርኢ ኣላ ሓንቲ ሰበይቲ ብናይ ኣቋም ብናይ ልክዕ ሓንቲ ሰበይቲ ደው ኢላ ትርእና ብጣዕሚ ይገርማ። ስለዚ ቀሪባ ከይዳ ርኢ ምስ ኣበለታስ ሓንቲ ለኣ መልክዓ ለኣ ትመስል ኣቋማ ለኣ ትመስል ሰበይቲ ፊት ለፊታ ደው ትብል። እዛ ሰበይቲ እዛ ወዲያው እዛ ሞነክሴ ኮይና ዓለም ወፂኣ ዝነበረት ሃምዚ ኢላ ትጥይቓ። እዛ ጓል ላይማ ጠፊእኺ። ሓደራ ኢልኺ ልሃብክኒ ቁልፊ ካብ ትብኒ እኮ ብዙሕ ዓመታት ሓሊፍኺ። ኣነስ ካብ ስኺ ትመፂ ለኣኺ መሲለ እኮ እየ ናሓለኹልኺ ነይረ ኢላ እና ቅድስት ድንግል ማርያም ለኣ መሲላ ብዙሕ ዓመታት ናሓለየትላ ነይራ ማለት። እዛ ቆልዓ ኣብ እግራ ተደፊኣ ይቅርታ ኢላ፣ ላብ ወድኺ ይቅርታ ለምንለይ ኢላታ ድንግል ማርያም። ላብ ንስሓ ኣተይ፣ ላብ ክርስቶስ ተመለሲ፣ ጸሎት ግበሪ ኢላ ነጊራታ፣ ላብ ስእለ ድህኖ ኣትያ ማለት እዩ። ሕሰቦ፣ እንደ ዓመት ለኣክል ናያ ለኣተየታ ቃል ኪዳን ዝበለታ ቃል ከይተዕብር ኢላ ለኣ መሲላ ናሓለየት ነይራ ማለት እዩ። ኣሕዋተይ፣ ኣብ ህይወትና እስቲ ንሕና ናይ እግዚኣብሔር እንፈልጦ ክንደይ ሓጢኣት እዩ። እግዚኣብሔር ናይና ዝሰራሕናዮ ሓጢኣት ናሸፈነልና እስካብ ኸዚ ብሰብ ኣብ ቅድሚ ሰብ ብኹርዓት ንንቀሳቐስ ኣለና። እግዚኣብሔር ኣምላክ ናይና ሓጢኣት ተልገልጾ ሕሰቡ። ኣብ ቅድሚ ሰብ ሃመይ ኢልና ቀኒዕልና ንኸድ ነርና። ሓጢኣትና እናፈለጠ፣ ሓጢኣትና ንሰብ ዘይገለጸልና ኣምላክ ዝተኸበረና ዝተመስገነ ይኹን። ድንግል ማርያም ምስ ወዳ ምስ ኩላትና። ኣሜን። ብጣዕሚ ዝገርም ታሪክ እዩ። ካብ ስታይ ተማሂርኩም ደቂ ዓበይቲ? ኣነ ካብ ስታይ ተማሂረ፣ ሓደ ሰብ ተደጋጋሚ ዝኾነ ነገር ተደጋጋሚ ትሓስቦ ተለኻ ሕማቕ ከም ዝኾነ። እዛ ሰበይቲ ብዛዕባ እዚ ቆልዓ ተደጋጋሚ ምሕሳብ ስለ ዝጀመረት እያ ምስኡ ፍቕሪ ጀሚራ። ካብኡ ለእግዚኣብሔር ልሃብናዮ ነገር እግዚኣብሔር ሃም ይርስዕ እዩ። ማርያም ልሃብናያ ነገር፣ ልነገርናያ ነገር ሃም ልትርስዕ ተማሂረና። ኩለና ልሓስብናዮ ነገር ልኾነና ልጠቕመና ኣምላኽ ይሃበና። ኣሜን። ኣጓላትን ለይውዳእ ሕሶተንን። ድሕሪ 5 ደቂቃ ክመጽእ እየ ተላትካ፣ 2 ሰዓት ሙሉእ ተጸበየኒ፣ መን ኢኻ ስኻ 5 ደቂቃ ልመጸካ ማለት እዩ። ካልኣይ፣ ስልኪ ደዊልካ ነርካ ዲኻ? የረኣኸ ወይ ተላትካ፣ ብጣዕሚ ኢኻ ትድብረኒ፣ ከልዕሎ እየ ዘለኹ፣ ርእየዮ እየ ማለት እዩ። ሳልሳይ፣ ኦንላይን ኩሉ ሻዕ ነይኹ እየ፣ ግን ምስ ወደየ ጀናጀን ተላትካ፣ እዚኣ ብጣዕሚ ሓሻዊት እያ። ምሳኻ እየ ከዋግዕ እየ ዘለኹ፣ እምበይ ምስ ካልኦት የጀናጀን እየ ማለት እዩ ኒጋ። ራብዓይ፣ ኣብ ፐሬድ ነኾ ተላትካ፣ ምሳኻ ክሓድር እየ ዘለኹ፣ ዋ፣ ንስኻሲ ኣርጊ ኢኻ ማለት እዩ። ሓምሻይ፣ ካባየ ዝሓሸ ሰብ ልግበእካ ተላትካ፣ ኒጋ፣ ገዳም እተ፣ ንፍቕሪ ትኸውን ሰብ ኣይኾንካ ማለት እዩ። በስመ ኣብ፣ በስመ ኣብ። እና ከምኡ ተሓሲኻ መዛዕ ኔካ፣ ትሪኻ ኸ። ከቢድ፣ ከቢድ፣ በቃ ከቢድ። ከምዚ ኩነታት ዘለኹም ደቂ ዓበይቲ ኣየኹም፣ ኣየኹም፣ ኣየኹም። ሽራ፣ ኣየኹም። ኖርማል፣ ኖርማል፣ ኣየኹም። ኖርማል እዩ፣ ኖርማል እዩ። ሮባ። ንምቁፃር። ዋው፣ መኸ። ሰላም ዲ? ኣታ ኣለና እምበር። እንታይ ደኣ እንዳንበብካ ትኸድና? ኣንታ ወደይ፣ እቲ ክትራን መጭወይቲ ስርቅሲ ንምቁፅፃር ንሰርሕ ኣለና ኢሎም ዝፅሒፎም ኣብ ጋዜጣ እኮ እየ ዘንብብ ዘለኹ። ፅቡቕ፣ ደስ በሃሊ። ዋይ፣ እንታይ ክፅብቐሉ፣ እንታይ ክብልዎ ነይርዎ መስለካ? ካብ ንምቁፅፃር ዝብሉማ፣ እታ ፅድ የጥፍእዋ፣ ንምቁፃር ንሰርሕ ኣለና ይብሎ። በዚሖም እዮም ዘለዉ፣ ኣይተቋፃፀርዎምን፣ ይቆፅርዎም እዮም ዘለዉ መስለኒ። ዋ። ትኽክል፣ ዋ፣ ትኽክል። ከማይ እያ። ትኽክል፣ ሮባ፣ ሓሪፍ፣ ሓሪፍ ሓሳብ፣ ሓሪፍ ነጥቢ ኢኻ ኣልዒልካ፣ ሮባ። ስቶፕ ዋር። እንታይ ኢሉ ጋዕሎ? ዋ፣ ዚጉዙ የሰምዓኻ ዳ። ዋ፣ ኣረ ጦርነት ዘዕውሉ ወሸገረ ይውሽዳነ ኣነ። ዋ፣ እንደ ሃምኩ ያን ሓስደና ኩላ። ስጋ? ዋ፣ ኣረ ስቶፕ ዋር ቃርፍ ሆሞ ኣሎ መቃ። ዋ፣ ኦ፣ ስጋ ምጫር ስቶፕ ዋር። ዋ። እታ ሞፀ፣ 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 ሞፀ። ዝም በል ፍትሪ። ሞፀ፣ ሞፀ። ደይናዝ ፓትሮል። ማርያም ቆራይ። ማርያም ንቆራይ ዝቆልዓ። ማርያም ቆራይ። ጫባ ገብሩ። ጫባ ገብሩ። እንታይ ጫባ ገብሩ? 2018። ጫባ ገብሩ። ጫባ፣ ጫባ ገብሩ። ሓድሽ ዓመት እዋ፣ ሓድሽ ዓመት። ጫባ ገብሩ 2018። ከምዚ ዓይነት ህይወት ይናፍቕና እኒኦ። ቅንዕና ተንኮል የብሉ። ስጋ እኒኦ። ጫባ ገብሩ። ኣታ ጨጎራ ብትርካ ኣሎ። ነዋ። እንኳዕ ኣብፀሐኩም ኣብፀሐና። ዘነ ሰላም ዘነ ራህዋ ይግበረልና። ሓደ ግን ኣነ ጫባ ገብሩ፣ ጫባ ጭንቂካ። ናዋያ። ጫባ፣ ጫባ። ጎነ ጠንቋሊ ኢኻ መሲልካ ናይ ወዲ ገብሩ። ኣነ ድንግልናየ ንሰብኣየ ኣብ ሰዓቱን ኣብ ቦትኡን ይህበዮ። እንኳዕ ን2018 ዓመተ ምህረት ብሰላም ኣብፀሐኩም። 2018 ዓመተ ምህረት ናይ ሰላም፣ ናይ ፍቕሪ፣ ናይ ጥዕና፣ ናይ ዕቤት ዓመት ይግበረና። ድንግላት ኣሕዋተይ ዝበዝሓሉ ዓመት ይግበሮ። ድንግላት ኮሪዕናሉ ልኸዳ ዓመት ይግበሮ። ልቦናና ናይ ወለድና ልቦና ይመልሰልና። እና ድንግላት ኣሕዋተይ፣ እዚ ዓመት እዚ ክብርኽን ሓሊኽን፣ ልዙናይ ክኾኑ ኢልክን ተኣምንኡ ሰብ እስካብ ድንግልናኽን ትሕባ ክብርኽን ሓልያ ክብል ይፎቲ። ብጣዕሚ እየ ልፎትየክን። ርሑስ ሓድሽ ዓመት ይግበረልክን፣ ይግበረልኩም ንኹለኹም፣ ንመላእ ህዝቢ ኢትዮጵያ። እንታይ ድንግልና ጋዕትላ ክዛሓፍቲ እኔ ተኣምረኛ። ኣይ ነገር ከይተዋግዕስ ድንግልና ልሳይ ይህዮ ሰዓት እዩ ዝም ንዓባይ ከይወጀራ። ኣሰስ። በዓለገ፣ ነውራም በዓለገ። ብዛዕባየ ዚግሕደረ ደዋየ። ገዓት ገዓት ኣላ፣ ኣላ። እንጀራ ጋግር ኣላ። ብዛዕባየ ገዛ ወስድ ዚግሕደረ ደዋየ። ዕልፎን ኣደዋወ በዓለደ ዕልፎን ዘዛ። እንታይ እዚ? እዝግዮ። ምዛ ጓል እዚኣ ሓዳር ገይርኻ ማለት እዩ። ንስኻ ኢኻ ፕሬዚዳንት ትኾን፣ ንሳ ኮነቲ። እዚ ደቂ ዓበይቲ ብምቕፃል ድማ ን12 ክፍሊ ውጤት ተለቂቑ እኒኦ። ካብ ውጤት ድማ 12 ክፍሊ 48,929 ተምሃሮ ሓሊፎም። ናቹራል 11%፣ ሶሻል 5.2%፣ ብሓፈሻ 8.4 ማለት እውን 48,929 ተምሃሮ ሓሊፎም። ሎሚ መግለፂ ተዋሂቡ። 48,000 ተምሃሮ ሓሊፎም እኒኦ። ባዕዱ ዘለኩም ኣብቶም ሓለፎም። እዚ ብምቕፃል ድማ ደቂ ዓበይቲ ላብዞም ሃምቆሎ ዝተሓፈሱ ሰባት ንኣተለማ እዞም መምስል ትሪኦም ኣለኹም ሰባት እዮም። ክሰርቁ ተታሒዞም። እዞም ብዝተወደበ መንገዲ ኣብ ሽረ፣ ኣብ ከተማ ሽረ ብፀሓይ ቀትሪ ሰብ ሞባይል ገንዘብ ክኸትሩ ሎሚ 4 ዕለት ወርሒ 1 2018 ዓመተ ምህረት ቀትሪ ሰዓት 5 ፈረቓ ንሓንቲ ጓል ሞባይል ክሕድጉ ብህዝብን ጸጥታን ኣካላት ዝተታሕዙ እዮም። ስም ዝርዝሮም፣ ቀዳማይ ቢንያም ኪዱ ገብረ ስላሴ ማይ ቀነጣል ኣዲስ ኣለም፣ ቁጽሪ 2 ተኽሊት ገብረ ሃዋርያ ገሰሰው ማይ ቀነጣል ኣዲስ ኣለም፣ ሳልሳይ ሮቤል ጽሩይ ግደይ ኣድራሻ ዘንጊ፣ ራብዓይ በሪሁ ወሉ ተኽሉ፣ ሓምሻይ ኣሸናፊ ሃይለ ተኽለንቻል፣ ሻድሻይ ገብረመድህን ፍስሃ ኣረጋይ፣ ሻብዓይ ሰዓረ ገብረህይወት ወልደማርያም፣ ዳምናይ ገብረህይወት ገብረ ሃዋርያ ገሰሰው፣ ታሽዓይ ክብሮም ጉዑሽ በየነ፣ 10ይ ዘመን ተኽለማርያም ክንፈ። ስለዚ እዞም ከተርቲ ካብ ሓደ ከባቢ ተወዲቦም ክዘርፉ ዝተታሕዙ እዮም። ኣብ ወርዒ ለኸ ማይ ቀነጣል ዝድለዩ እንተኾይኖም ይተሓተቱልና። ናዞም ሰባት እዚኦም ክሰርቁ ክሰርቁ ተወዲኦም ተታሒዞም እኒኦና። ዓበይቲ ብለለኹም ኩነታት ቦታ ጥንቅቆሉ ኢኹም። ከም ትሪኦም እዞም ዘረፍቲ ተወዲኡ ሰብ ይሰርሕ፣ እዚኦም ተወዲኦም እዮም ዝሰርቁ ኣለውና። እስቲ ብዙም ተመለስቲ ሰባት ኣለና ደቂ ዓበይቲ። 100 እሱራት ናብ ኣዲስ ኣበባ ኣትዮም። ኣብ ስዑዲ ዓረብ ኣብ ኣብያተ መሐየሪ ተዓጒኖም ዝነበሩ እሱራት በረራ ጀሚሮም ኣለዉ። እቲ በረራ ተቋሪጹ ከም ዝነበረ ዝዝከር እዩ። በረራ ተቋሪጹ ነይሩ። እዞም ስደተኛታት ላብዚ ምብጻሕ ተጀሚሩ ነይሩ። ካብ ሰላም ንዓድኹም መጻኹም። እስቲ ብምቕጻል ድማ ላብዚ 12 ውጤት ክነግርኩም ደቂ ዓበይቲ። 12 ሃገራዊ ፈተና 12 ውጤት ተለቂቁ እኒኦ። ብዛዕባ እዚ ድማ ቢሮ ትምህርቲ ክልል ትግራይ ለውፅኦ መግለፂ እኒኦ፣ ብሓደ ኮይንና ንረኣዮ። ኣብ ትግራይ መልቀቂ ፈተና 12 ዝወሰዱ 35.037% ተምሃሮ ኣብ ተምሃሮ እቶም 8.3% ተፈተንቲ 50% ልዕሊኡን ውፅኢት ብምምዝጋብ ናብ ዩኒቨርሲቲ ብቀጥታ ዘእቲ ነጥቢ ረኺቦም። ካብ ሰነ 23 ክሳብ 8 ሓምለ 2017 ዓመተ ምህረት ዝተዋህበ ሃገራዊ መልቀቂ ፈተና 12 ክፍሊ ከም ሃገር ልዕሊ 58,580 ሽሕ ተምሃሮ ፈተና ንዝወሰዱ እንትኾኑ፣ ካብዚኣቶም እቶም 8.4% ተፈተንቲ 50ን ልዕሊኡን ብምምጻእ ብቀጥታ ናብ ዩኒቨርሲቲ ዘእቲ ነጥቢ ረኺቦም ኣለዉ። ሓላፊ ቢሮ ትምህርቲ ትግራይ ዶክተር ኪሮስ ጉዑሽ ከም ዝሓበርዎ፣ ሎሚ ዘበን ከም ትግራይ ድማ ኣብተን ግዝያዊ ምምሕዳር ትግራይ ዘመሓድረን ዘለዋ ወረዳታት ዝርከባ 247 ካልኦት ብርኪ ኣብያተ ትምህርቲ ትምህርቶም ዝከታተሉ ዝነበሩ 16,909 ደቂ ኣንስትዮ ዝርከብኦም 35.037% ተምሃሮ ሃገራዊ መልቀቂ ፈተና ከም ዝወሰዱ ሓቢሮም። ካብቶም 35.037 ተምሃሮ ሃገራዊ መልቀቂ ፈተና ዝወሰዱ እቶም 8.3% ፈተንቲ 50ን ልዕሊኡን ፐርሰንት ውጤት ኣምፂኦም ሃም ዝሓለፉ እዩ ዝመግለፂ ወፂኡ እኒአና። ኣቶም ዝሓለፉ ተምሃሮ እንኳዕ ደስ በለኩም። ስም ምቕጣል ለማ ደቂ ዓበይቲ፣ እዞም ምስሊ ትሪኡ ኣለኹም ሓውና እንታይ እዩ ገይሩ? ኣብ ወረዳ 2 ኣውላዕሎ ጣብያ ኣብርሃ ዋፅባ ጉሕለት ትራንስፎርመር ፈፂሙ። ብመሓውር ፀጥታ ከተማ ውቕሮ ብባጃጅ ሒዙ ናብ ከተማ ውቕሮ ክኣቱ ኣብ ቁፅፅር ውዒሉ ኣሎ። ሰሪቑ ናብ ከተማ ውቕሮ ክኣቱ እዩ ምስ ባጃጅ ዝነበረ ተታሒዙ እኒአና። ህዝብና ፖሊስ ብሓደ ምስ ሕብረተሰብ ሓቢሮም ዝሰርሑ ዘለዉ ፅሩይ ዝኾነ ዓዲ ምፍጣር ይከኣል እዩ። እስቲ ደቂ ዓበይቲ፣ ብሎሚ ዕለት፣ ዕለት 5 ሰሪቑ ፍርዲ ዝተዋህቦ ሓውና ድማ እንታይ እዩ ገይሩ እዩ ንረኣዮ ብሓደ ኮይና። ብሎሚ ዕለት ገንዘብ ዝሰረቐ እስራት ፈሪድዎም። ተኸሳሲ ክብሮም ሓየሎም ዝተባህለ ነባራይ ከተማ ሸራሮ ጣብያ ሙሴ ኣማረ ዝኾነ ብሎሚ ዕለት፣ ዕለት 5 ወርሒ 1 2018 ዓመተ ምህረት ሰዓት 12 ናይ ኣጋ ወጋሕታ ኣብ ከተማ ሸራሮ ጣብያ ኣልጋነሽ ቁሸት ዋልታ ፍሉይ ቦታ ከባቢ ሓበን ሆቴል ኣብ እንዳ ከበዳሊት ፍረ ገብረህይወት ናብ ሽንት ቤት ምስ ኣተወ ተኸታቲሉ ናብ ቡቲክ ውሽጢ ኣትዩ ካብ ድሩጅ ብር 25,050 ቅርሽን ሰሪቑ ክሃድም ናይ ከባቢ ሕብረተሰብን ፀጥታን ምስ ኤግዚቢቱ ኣብ ኢድ ብኢድ ተታሒዙ እዩ። ሰሪቑ ክጎይ ኢድ ብኢድ ምስ ህዝብና ሕብረተሰብ ዝገበሮ ትብብር ተታሒዙ እኒኦ። ፖሊስ ከተማ ሸራሮ ነዚ ጉዳይ ብቕፅበት ኣፃርዩ ናብ ዓቃቢ ሕጊ ምስ ኣሕለፎ ነዚ ዝከታተል ወረዳ ቤት ፍርዲ ከተማ ሸራሮ ተኸሳሲ ዝተኸሰሰሉ ገበን ስርቂ ጥፋተኛ ኮይኑ ስለ ዝተረኸቦ ንዕኡን ንኻልኦትን ንምምሃር ዓሊሙ ብሎሚ ዕለት፣ ዕለት 5 ወርሒ 1 2018 ዓመተ ምህረት ኣብ ዝወዓለ መጋባእያ ብ2 ዓመትን 9 ወርሕን እስራት ወሲኑላ ኣሎ። ፖሊስ ህዝብን ብሓባር ምስራሕ ገበን ንከላኸል። ቤት ፅሕፈት ቢሮ ከተማ ሽራሮ። እና ደቂ ዓበይቲ፣ ህዝብና ሕብረተሰብ ስለ ዝተሓባበሩ ሓደ ገበነኛ ብሎም ዕለት፣ ዕለት 5 ክሰርቕ ተታሒዙ ብሎም ዕለት ድማ ፍርዱ ኣግንዩ እኒኦ። 2 ዓመት 9 ወርሒ ፈሪዱ እኒኦ። ሰሪሑ ክበልዕ እናኸኣለ 2 ዓመት 9 ወርሒ ዳርጋ 3 ዓመት ኮን ትሓልፍ ኣሎ ማለት እዩ። እስቲ ደቂ ዓበይቲ፣ ናብዞም ግፍዒ በፂሖም ዝበሃሉ ኣቦና ቀሺ ናብ ናይ ጉዳይ ብሰንኪ ግፍዓዊ ኣመሓዳድራ ቤተክርስትያን ዘይተጠቐምናሎም ሊቅ ኣቦ። እዞም ሊቅ ኣቦ ህፃን ኮይነ እየ ዝፈልጦም። ትሕትናኦም ፍልጠቶምን ኣብ ሽረ መዳርግቲ ዘይብሎም ሊቅ ኣቦ ትሕትና እዮም። ኣብ ጥቓ እንዳ መድሃኔኣለም እንተሎ ገዛና ብናቶም ትሕትና ንሰብ ዘለዎም ፍቕሪ ተማሪኸ ናብ እንዳ ስላሴ መዝሙር ክፍሊ ክመሃር ህፃን ኮይነ ናይዞም ኣቦ ዘይጽገብ ትምህርቲ ክረክብ ነዊሕ መንገዲ ይጓዓዝ ምንባረይ ይዝክር እየ። ብዓበይቲ ሓለፍቲ ናይቲ ደብሪ ጠንቂ ሃይማኖት ዝኾነ ነገር እንዳሰርሐ ሱቕ ብዘይምባሎም ብሓቅነቶም ግን ኣብ ዓውደ ምህረት ከየምህሩ ተኸልኪሎም ብጣዕሚ ይሕዝን። ሓቂ ብምንጋሮም ኣይትስረቑ ሃምዲት ወሪኖም ብምንጋሮም እዩ ካብ ዓውደ ምህረት ተኣጊዶም እኒአው እዞም ኣቦና እዚኦም። እዞም ኣቦ ኣብ ማንም ካህን ዘይርከቡ ዓብዪ ፍልጠት ዝሓዙ ዘይተጠቐምናሎም ናይ ሃይማኖት መፅሓፍ እዮም። እቲ ዝገርም ድማ ዋላ ኣብ ኣመሓደርቲ ናይቲ ደብሪ ግፍዒ ይብፅሓዮም እምበር ክርስቶስ ዝኣዘዞም ሃዋርያዊ ትምህርቲ ካብ ምምሃር ግና ንድሕሪት ኣይበሉን። ኣብ ገዝኦም ብዩቲዩብ እንዳምሃሩ እዮም ፀኒሖም። እዚ ዕድል ዝረክብ ግና ውሑዳት ሰባት እዮም። ከምዚኦም ዝኣመሰሉ ዓበይቲ ናይ ቤተክርስትያንና መምሃራን ካብ ቤተክርስትያን ከየምህሩ ከልኪልካ እታ ቤተክርስትያን ብዘይ መተካእታ ጥራሓ ምትራፍ ዋና ናይ ተሃድሶ ዓላማ እዩ። እዞም ከምዚ ዝገብሩ ዘለዉ ኣካላት ድማ ኣብ ቤተክርስትያን መሓውር ዘለዎም ምምሕዳር እዮም። እሞ ህዝቢ ክርስትያን ክነቕሐሎም እዩ ዝግባእ። እዞም ሰብኣይ እዚኦም፣ እዞም ኣቦና እዚኦም ሓቂ ምንጋሮም ሃምዘይ ትገብሩ ዘይስማሎም እዮም ተኣጊዶም እኒኦና። ብጣዕሚ ልሕዝን። ኣብዚ ቦታ ትግነዩ ኣቦታት፣ ኣብ ሽረ ትግነዩ፣ እዚ ጉዳይ እዚ ጥንቃቐ ረእይዎ። ብጣዕሚ ጎበዝ ኣቦ እዮም። ብምቕጻል ድማ ላብዙ ህፃውንቲ ዓጊቱ ቅርሺ ተቐበለ ሰብ ኣብ ወረዳ ኣሰገደ ከተማ ደደቢት ሰለስተ ህፃውንቲ ቆልዑ ዓጊቱ ብር 170,000፣ 150,000፣ 130,000 ዝተቐበለ እዩ። እዚ ምስሊ ትሪእዎ ኣለኹም ሓውና እዩ ሃሙ ገይሩ ሰለስተ ህፃውንቲ ዓጊቱ 150፣ 170 እና 130,000 ገንዘብ ተቐቢሉ ብድምር 700,000 ዝኾን ቅርሺ ተቐቢሉ ነይሩ ሰብ እዚ እና ከም ትሪእዎ ኣለኹም ኢዱ ሰንሰለት ኣሲሮም ማይ ከሂቦሞ እኒአው ልክናገርና። ሎማዓንቲ ቪድዮና እዚ ይመስል ነይሩ። ብቐጻሊ ግሽ ከንጋ ደቂ ዓበይቲ ይመችዎም። ይመቸው።